بسم الله الرحمن الرحيم. الحمد لله والصلاة والسلام على نبينا محمد وعلى آله وصحبه أجمعين. ክቡራት ኣሕዋት፣ ከመይ ትኾና ኣለኽን? ጸጋ ጥዕናኽን። እዚ ቪድዮ እዚ ሓፍትና ከውሰር ዓብዱራሕማን ሓቲታህኒ ብዛዕባ እስልምና ንጓል ኣንስተይቲ ሲ ብኸመይ ይሪኣ? እዚ ኸኣ ኣኼባ ኣለክን መስለኒ ኣብ ማሕበር እዋና ትበሃል። ቀዳማይ ነገር ከመስግነክን ፈቱ። ኣብዚ ማሕበር እዚ ከም ዝሳተፍ ጌርክናኒ ብጣዕሚ የመስግነክን። ወቅኑዕ ማሕበር ረቢ ይግበረልክን ኢለ ዱዓ ገብረልክን። ማሕበር እዋና ብዛዕባ ናይ ደቂ ኣንስትዮ ዘርኢ ጉዳይ ስለ ዝኾነ፣ እቲ ርእይቶ ናይ እስልምና ንጓል ኣንስተይቲ ብኸመይ ይሪኣ ኢለ፣ እንሻ ኣላህ ንረቢ ስብሓነ ወተዓላ ለመና የቕርበሉ። ጽቡቕ ቅኑዕ እዚ ትሕዝቶ ምእንትን ክህብ፣ ጽቡቕ ኣዋዳድቓ ዘረባ ድማኒ ምእንትን ከኣ ክገልጸልክን፣ ከምቲ ኣብ ቁርኣን ከሪም ዘሎ፣ ከምኡ ከኣ ኣብቲ ዝበልዎ ሰይዳችን ሙሐመድ ሰለላሁ ዐለይሂ ወኣሊሂ ወሰለም። ክቡራት ኣሕዋት፣ ጓል ኣንስተይቲ ኣብ እስልምና ብጣዕሚ ክብርቲ እያ፣ ብጣዕሚ ክብርቲ እያ። እቲ ክብረታ ካብ ምንታይ ይጅምር? ካብቲ ረቢ ስብሓነ ወተዓላ ብመጀመርያ ቃል ከውርዶ እንከሎ፣ ክብል እንከሎ፣ يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا። እዛ ኣያ እዚኣ ኣብ ሱረት ኒሳእ ትርከብ። እሱ ኸኣ ረቢ ስብሓነ ወተዓላ ይገልጸልና ኣሎ። ኦ ኣንቱም ደቂ ሰባት ኢሉ ንኹላህና ይጽውዓና። ደቂ ተባዕትዮ ንኹን ደቂ ኣንስትዮ ንኹን፣ ንሕና ኩላህና ካብ ሓንቲ ነፍስ ከም ተኸለቐት ማዕርነት ከም ዘለና የረጋግጽ ክቡር ጎይታ። እሱ ኸኣ ብድሕሪኡ ረቢ ስብሓነ ወተዓላ ነዛ ነፍሲ እዚኣ፣ ወንሳ ኸኣ ኣቦና ኣደም ዓለይሂ ሰላም ምስ ኸለቐ፣ ካብ ጎኑ ድማ ስትና ኣደም ሓዋእ ከኣ ክቡር ጎይታ ኸሊቑ። ኢዘን ኣብዚ ማዕርነት ኣሎ። ንኣደም መን ኸሊቕዎ ተይልና? ረቢ። ንሓዋእ ከ መን ኸሊቕዋ ተይልና ከኣ? ረቢ። ኢዘን ኣብዚ ከኣ ማዕርነት ኣሎ። ረቢ ስብሓነ ወተዓላ ኩሉ እዩ ኸሊቑ። ስለዚ እቲ ደረጃ እውን እቲ ክብረት እውን ሓደ እዩ ማለት እዩ። ስለዚ ክቡራት ኣሕዋት፣ ከምዚ ክንብል ከለና፣ ረቢ ስብሓንሁ ወተዓላ ነታ ጓል ኣንስተይቲ እውን ኣኽቢርዋ እዩ፣ ከምቲ ንወዲ ተባዕታይ ዘኽበሮ። ረቢ ይብል ኣብ ክቡር ቁርኣኑ፣ ወለቀድ ከረምና በኒ ኣደም። ወለቀድ ከረምና በኒ ኣደም። በኒ ኣደም ኩሎም፣ ደቂ ኣንስትዮ ይኹኑ ደቂ ተባዕትዮ፣ ረቢ ስብሓነ ወተዓላ ከሪምዎም እዩ። ከሪምዎም እንታይ ማለት እዩ? ኣኽቢርዎም ማለት እዩ። ክቡራት እዮም። እዚ ኸዓ ኣብ ሱረት ኒሳ ኣብ ቁርኣን ከሪም ትረኽብኦ፣ ወለቀድ ከረምና በኒ ኣደም። ናም። እዚ ድማ ክንብል ከለና ጓል ኣንስተይቲ ክርምቲ እያ፣ ክብርቲ እያ ክንብል ከለና፣ ብወገን ድማ ኣብቲ ስራሕ ንሳ ኸዓ ናብ ረቢ ተቕርቦ፣ እቲ እስላማይ ድማ ናብ ረቢ ዘቕርቦ ማዕርነት ኣሎ። ጓል ኣንስተይቲ ትሰግድ፣ ወዲ ተባዕታይ ይሰግድ። ኣጅሪ ናቶም፣ መኽሰብ ናቶም ማዕርነት ኣሎ። ረቢ ይብል ኣብ ክቡር ቁርኣኑ፣ إن المسلمين والمسلمات والمؤمنين والمؤمنات والقانتين والقانتات والصادقين والصادقات والصابرين والصابرات والخاشعين والخاشعات والمتصدقين والمتصدقات والصائمين والصائمات والحافظين فروجهم والحافظات والذاكرين الله كثيرا والذاكرات أعد الله لهم مغفرة وأجرا عظيما. يا سلام። ኣብዛ ኣያ እዚኣ ክቡራት ኣሕዋትና ረቢ ይብል፣ ንኩሎም ይዝክር። ኣብዛ ኣያ እዚኣ ንደቂ ተባዕትዮ እንዳዘከረ ንደቂ ኣንስትዮ ከዓኒ የረጋግጽ። إن المسلمين والمسلمات፣ ያኒ ደቂ ኣንስትዮ ኣስላም፣ ደቂ ተባዕትዮ ኣስላም። والمؤمنين والمؤمنات፣ ኣመንቲ ደቂ ተባዕትዮ፣ ኣመንቲ ድማ ደቂ ኣንስትዮ። القانتين والقانتات፣ ቀኑት ድማ እቶም ጸሎት ዝገብሩ ደቂ ተባዕትዮ፣ እተን ጸሎት ዝገብራ ድማ ደቂ ኣንስትዮ። والصادقين والصادقات፣ እቶም ብሓቂ ሓቀኛታት ሰብ፣ ብጀካ ስድቂ ካልእ ደይዛረቡ። እተን ሓቀኛታት ድማ ደቂ ኣንስትዮ፣ ብጀካ ሓቂ ካልእ ደይዛረባ። والصابرين والصابرات፣ በዓል ትዕግስቲ ደቂ ተባዕትዮ፣ ደቂ ኣንስትዮ እውን ትዕግስትን ሰብርን ጽንዓትን ዘለወን ማለት እዩ። والخاشعين والخاشعات፣ ኹሹዕ ዘለወን ድማኒ ትሕተኛ ኮይኖም ናብ ረቢ ዝቐርቡ፣ ትሕተኛ ኮይነን ድማ ንረቢ ዝቐርባ። ረአ ሕጂ ተመልከታ፣ እቲ ስራሕ ኩሉ ደቂ ተባዕትዮ ይዝክር ረቢ፣ ደቂ ኣንስትዮ ከዓ ምስኣተን። እዚ ማዕርነት ኣሎ ኣብቲ ኣጅር ማለት እዩ። ከምኡውን ኢሉ ክቡር ጎይታ፣ والمتصدقين والمتصدقات፣ ሰብ ሰናይ ተግባር ካብ ደቂ ተባዕትዮ፣ ሰብ ሰናይ ተግባር ድማ ካብ ደቂ ኣንስትዮ፣ ናይ ተግባር ዝሰርሓ ድማ ካብ ደቂ ኣንስትዮ። والصائمين፣ ጾም ዝጾሙ ደቂ ተባዕትዮ፣ ዝጾማ ድማ ደቂ ኣንስትዮ። ከምኡ እውን والحافظين فروجهم والحافظات፣ ካብ ምንዝርና ዝሙት ዝረሓቑ፣ ካብ ምንዝርና ዝሙት ድማ ዝረሓቓ። ከምኡ ከዓ ኢሉ ክቡር ጎይታ፣ والذاكرين الله كثيرا والذاكرات፣ እቶም ድማ ንረቢ ስብሓን ወተዓላ ብብዝሒ ዝዝክሩ፣ ከምኡውን ደቂ ኣንስትዮ ከዓ ንረቢ ስብሓን ወተዓላ ብብዝሒ ዝዝክራ፣ እሂ እንታይ ኣጅር ኣለወን? أعد الله لهم مغفرة وأجرا عظيما። ነዚኦም ኩሎም ደቂ ተባዕትዮን ደቂ ኣንስትዮን ረቢ ስብሓን ወተዓላ ዓቢ ኣጅሪ ኣጽኒሑሎም ኣሎ፣ ዓቢ ዓወት ኣጽኒሑሎም ኣሎ ይብለና። እዚ ዓይኒ ኣረኣእያ ናይ እስልምና ንደቂ ኣንስትዮ ማዕረ ከም ዘለዋ ምስ ሰብኡት ኣጅር ክወስድ ከሎ ሰብኣይ ድሕር ኣይትብልን እያ ጓል ኣንስተይቲ፣ ኣጅር እውን ንሳ ኣለዋ። ካልኣይ እቲ ደረጃ ናተን እውን ኣብ ሕብረተሰብ ከመይ እዩ? ኣብ ሕብረተሰብ ረአ ክቡር ጎይታ እንታይ ይብል? والمؤمنون والمؤمنات بعضهم أولياء بعض يأمرون بالمعروف وينهون عن المنكر ويقيمون الصلاة ويؤتون الزكاة ويطيعون الله ورسوله أولئك سيرحمهم الله إن الله عزيز حكيم። ሱረት ተውባ። ኣብዛ ኣያ ድማ ዓጂብ ዝኾነ ነገር ረቢ ነግረና። ኣመንትን ካብ ደቂ ተባዕትዮ፣ ኣመንቲ ካብ ደቂ ኣንስትዮ፣ ዝኣመናን ዝኣመኑን፣ ዝኸበራን ዝኸበሩን፣ بعضهم أولياء بعض ኢልካ፣ ነንሕድሕዶም ይፋተዉ፣ ነንሕድሕዶም ይተሓጋገዙ፣ ነንሕድሕዶም ይሰርሑ፣ ተሓጋጊዞም ብሓንሳእ ኮይኖም ይሰርሑ። ማዕረ ማዕረ። بعضهم أولياء بعض። እንታይ ይገብሩ? ሰናይ ተግባር ይእዝዙ፣ ሕማቕ ነገር ከዓ ይኽልክሉ። يأمرون بالمعروف وينهون عن المنكر። እዚ ስራሕ እዚ ሰናይ ተግባር ስርሑ ኢልካ ስራሕ ናይ ሰብኡት ጥራይ ኣይኮነን። ደቂ ኣንስትዮ እውን ኣብዚ ነገር እዚ ይኣትዋ እየን፣ ይሳተፋ እየን። ከምዚ ሕጂ ንስኻትክን ሒዝክንኦ ዘለኽን፣ እዋንና ትብላ ዘለኽን ክብረት ናይ ጓል ኣንስተይቲ ንክትረኽባ እዚ ንህለክን ረቢ ስብሓን ወተዓላ ኣብዚ ቁርኣን እዚ ይድግፎ እዩ። يأمرون بالمعروف وينهون عن المنكر ويقيمون الصلاة። ሰላት ድማ ወተባዕታይ ጥራይ ኣይኮነን ጥራይ ዝሰግድ፣ ጓል ኣንስተይቲ እውን ይወጅባ እዩ። ويؤتون الزكاة፣ ዘካት ድማ፣ ዘካት ገንዘብ ክወጅባ እንከሎ ጓል ኣንስተይቲ ወረቓቕቲ ኣለዋ፣ ገንዘብ ኣለዋ፣ ተውፅእ ዘካት ናቱ 2 ካብ 100፣ 2.5 ካብ 100 ተውፅእ ዘካቱ ከም ሰብኣይ። ገንዘባ፣ ገንዘብ ክህልዋ እንከሎ ከም ሰብኣይ ተውፅእ ማለት እዩ። እዚ ከዓ ዘካ በዚ ሓደ ወገን ይፍሰር። ብካልኣይ ወገን ከዓኒ ዘካ ድማ ኣሎ፣ እቲ ጠሃራ ናይ ነብስኻ፣ ናይ ውሽጥኻ፣ ፅቡቕ ክትፈቱ፣ ፅቡቕ ክትሓስብ፣ ቅርሕንትናን ሓሰድን ሕማቕ ሓሳብ ተንኮል ካብ ልብኻ ተውፅኦ። እዚ እውን እዝዝቲ እያ ጓል ኣንስተይቲ፣ እዙዝ እውን ወዲ ተባዕታይ። ويؤتون الزكاة ويطيعون الله ورسوله፣ ኩሎም ድማ ንረቢ ስብሓነ ወተዓላ ካብ መንገዲ ረቢ ፍንትት ኢሎም ኣይወፁን እዮም። ከምዚ ኢሉ ረቢ ስብሓነ ወተዓላ ይብለና፣ أولئك سيرحمهم الله፣ እዚኣቶም ኣብ ርሕመት ናይ ረቢ፣ ኣብ ርህርሀ ናይ ክቡር ጎይታ ክኣትዉ እዮም ብዝቐልጠፈ እዋን ይብል ክቡር ጎይታ። ከምኡ እውን ክቡራት ሰማዕትና፣ ረቢ ስብሓነ ወተዓላ ንኣደም ዓለይሂ ሰላም ክእዝዞ እንከሎ ካብታ ኦም ኣይትብላዕ፣ ከዛሊከ ንሰበይቱ እውን ኣዚዝዋ እዩ። እቲ ትእዛዝ ንክልቲኦም እዩ ነይሩ፣ ንኣደም ዓለይሂ ሰላም ጥራይ ኣይኮነን። ረቢ ይብል፣ يا آدم اسكن أنت وزوجك الجنة፣ ንክልቲኦም ጀና ኣትዮም። وكلا منها رغدا حيث شئتما ولا تقربا هذه الشجرة فتكونا من الظالمين። ነዛ ኦም እዚኣ ከይትበልዓ። ርአ፣ እቲ ትእዛዝ ንኣደም ጥራይ ኣይኮነን፣ ጓል ኣንስተይቲ እውን ኣላ። ማለት እቲ ረቢ ክእዝዝ፣ ረቢ ክኸልእ፣ ረቢ ክህብ፣ ረቢ ክመንዕ እንከሎ ጓል ኣንስተይቲ ኣላ። እዘን ማዕርነት ኣሎ። እዘን እዛ ሰብ እዚኣ ሓቂ ኣለዋ። ረቢ ከሊቕዋ፣ ደረጃ ናታ ላዕሊ እዩ፣ ቀሊል ኣይኮነን። ሰምዑ ኣለኹም? ስለዚ ولا تقربا هذه الشجرة فتكونا من الظالمين። ንሰምዕ ንሕና እነ ስትና ሓዋ ንሳ እያ ኣስሒታቶም ንኣቦና ኣደም እበሃል። እዚ ዘረባ እዚ ሓቀኛ የብሉን ኣበደን። ኣብ ቁርኣን ከሪም ረቢ ስብሓነ ወተዓላ ንክልቲኦም እዩ ኣስሒትዎም ኢሉ ይዝክር። فأزلهما الشيطان عنها فأخرجهما مما كانا فيه። ክልቲኦም ሸይጣን ንክልቲኦም እዩ ኣስሒትዎም፣ ንኣደም ወሓዋ። ፈኸመይ ገይሮም ሰብ ይብሉ፣ ሓዋ እያ ኣስሒታቶም በረይ ኣደምሲ ኣይደለየን ነይሩ ክብልሲ፣ ንምንታይ ከምዚ ገይሮም ንሓዋ የረክስዋ ንሰይድና ኣደም የምፅእዎ? ቁርኣን ከሪም ከምዚ ኣይበለን። መሽረጃ كتاب الله سبحانه وتعالى። ዳሕራይ ክልቲኦም ድማ ምሕረት ሓቲቶም ኣብ ዘንቢ ምስ ወደቑ፣ ሰይድና ኣደም ወስተና ሓዋ ምሕረት ክሓቱ እንከለዉ ብሓንሳእ ድማ ሓቲቶም፣ ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين። ብሓንሳእ እዮም ሓቲቶም ምሕረት። ያው ከማን ረቢ ስብሓነ ወተዓላ ብሓቂ፣ ያዕኒ፣ ክኾርዩ እንከሎ ንኣደም ዓለይሂ ሰላም እዩ ክኾርዩሉ። ረቢ ይብል፣ ولقد عهدنا إلى آدم من قبل فنسي ولم نجد له عزما። ኣብ ካልእ ኣያ ድማ ኢሉ፣ فعصى آدم ربه وغوى። ሪኢኹም? فعصى آدم ربه وغوى። ኣደም እዩ ተጋግዩ ይብል ክቡር ጎይታ። ንኣደም ብዙሕ ዒታብ ወሪድዎ። ናም፣ ብዙሕ ዒታብ ወሪድዎ ንብለኩም። وعصى آدم ربه فغوى፣ وعصى آدم ربه فغوى ንብለኩም። ኢዘን እዚ ዝበሃል፣ እን ስትና ሓዋ ንሳ እያ ኣስሒታቶም ክበሃል ከሎ እዚ ጌጋ እዩ። ክልቲኦም እዮም ተጋግዮም ንብለኩም። እዚ ክንገልጽ እንከለና ገሊጽናልኩም እቲ ብዛዕባ ናይ ኣጅሪ ምርካብ ኩልሁ ወዲ ተባዕታይ ይረክብ፣ ጓል ኣንስተይቲ እውን ትረክብ። ክልቲኦም ከኣ ኣብ ጀና ይኣትዉ። እታ ጀና ድማ ከምቲ ዓመል ሳልሕ ዝገበርዎ ይረኽቡላ። ንጀና 100 ደረጃ እያ። ወዲ ተባዕታይ ላዕሊ ኣለዎ፣ ጓል ኣንስተይቲ ታሕቲ ኣለዋ ዝበሃል የለን። ኩሎም ሙእሚኒን ኮይኖም ሓደ ቦታ ይኣትዉ። ስለዚ ረቢ ስብሓነ ወተዓላ ይብል፣ فاستجاب لهم ربهم أني لا أضيع عمل عامل منكم من ذكر أو أنثى بعضكم من بعض። ኢዘን ረቢ ስብሓነ ወተዓላ ተቐቢሉሎም ወኣይፈላለየን ካብ ወዲ ተባዕታይ ዋላ ጓል ኣንስተይቲ ኩላቶም ረቢ ስብሓነ ወተዓላ ስርሖም ተቐቢሉ ጀና ኣእትይዎም። ከምኡ እውን ረቢ ስብሓነ ወተዓላ ይብል፣ من عمل صالحا من ذكر أو أنثى وهو مؤمن فلنحيينهم حياة طيبة ولنجزينهم أجرهم بأحسن ما كانوا يعملون። እዚ ኣብ ሱረት ነሕል ትርከብ። እነ ጓል ኣንስተይቲ ወተባዕታይን፣ እንድሕር ደኣኒ ኣመንትን ወኣዕማል ሳሊሓ እንተ ደኣ ገይሮም፣ ሰናይ ተግባር እንድሕር ገይሮም ኣብ ኣዱንያ፣ ረቢ ስብሓነ ወተዓላ ኣብ ኣዱንያ ብሰላም የናብሮም፣ ብጥዑም ሓዳር ጥጡሕ ናብራ የናብሮም ክቡር ጎይታ። ኣብ ኣኺራ ድማ ረቢ ስብሓነ ወተዓላ በቲ ዝበለፀ ኣጅሪ ይህቦም ማለት እዩ። ጓል ኣንስተይቲ ብዛዕባ ናይ ገንዘብ ቀደም ከም ኣቕሓ እያ እትሕሰብ ነይራ፣ ትውረስ። ገሊኦም ድማ ይቐትልዋ ነይሮም ምስ ሰብኣያ። እቲ ታሪኽ ክነንብብ ከለና ናይ ጓል ኣንስተይቲ ቂማ ኣይነበራን። ግን እስልምና ምስ መፀ ኣኽቢርዋ። ካብቲ ሓደ ክብረት ዝሃባ ድማ ከም ሰብኣይ ሓቂ ከም ዘለዋ ኣብ ገንዘብ ኣረጋጊፅላ። ከም ሰብኣይ ሓቂ ከም ዘለዋ ኣብ ገንዘብ ኣረጋጊፅላ። እዚ ብሓፈሻዊ ክንዛረብ እንከለና ሓቂ ኣለዋ ካብ ሚራስ። ሓቂ ኣለዋ ካብ ሚራስ ክንብል ከለና ረቢ ስብሓነ ወተዓላ ሚራስ ከም ዝሃባ፣ ሓቅ ከም ዝሓለወላ፣ ሚራስ ይኹን ወላ ዝኾነ ይኹን ጓል ኣንስተይቲ ገንዘብ ከም ትሕዝ፣ እቲ ገንዘባ ሓለዋ ከም ዘለዎ ካብ እስልምና፣ ማንም ሰብ መፂኡ ገንዘባ ከሕድጋ ኣይግባእን እዩ። እዚ ገንዘብ እዚ ናታ ረቢ ዝሃባ እንተ ብውርሲ ሒዛቶ፣ እንተ ብንግድ ረኺባቶ፣ እንተ ሰሪሓ ኣምፂኣ ገንዘባ እዩ እዚ። ስለዚ እዚ ገንዘባ ሓቂ ናታ ከም ምዃኑ ረቢ ስብሓነ ወተዓላ ኣትቢትላ እዩ። ስለዚ ማንም ሰብ መፂኡ ብሓይሊ ክወስድ ላ ሰብኣይ ወላ ኣቦ ወላ ሓው ኣይግብኦምን እዩ በፍፁም ካብ ገንዘብ ጓል ኣንስተይቲ ብግፍዒ ክወስዱ ኣበደን ኣበደን። ኣደ ጓል ኣንስተይቲ እያ። ኣይትረክብን ኢኻ፣ ኣይትረኽባን ኢኽን። ክቡራት ኣሕዋትና፣ ኣብ ዝኾነ ሃይማኖት ከም እስልምና ደኽበረ ነደ የለን። ኣደ ረቢ ስብሓነ ወተዓላ ደረጃ ናታ ራዕሪ ገይርዎ። ምስቲ እምነት ናቱ፣ ምስቲ ሓድነት ናቱ ከም ዝግብኦ ክቡር ጎይታ ኣምልኾት ማዕረ ገይርዎ ክቡር ጎይታ። وقضى ربك ألا تعبدوا إلا إياه وبالوالدين إحسانا። ያዕኒ ረቢ ስብሓነ ወተዓላ ኣዚዙ እዩ፣ ፈርዲ ሂቡ እዩ፣ ንዕኡ ጥራይ ክነምልኽ፣ ብድሕሪኡ ድማ ኣምልኾትና ክንህብ ማለት እየ። እቲ መግዛእትና፣ ኣምልኾትና፣ ሰላትና ክንህብ ንክቡር ጎይታ፣ ከምኡ ድማ ንወለድና ክነኽብር። ጓል ኣንስተይቲ ኣደ እንድሕር ኮይና ደረጃ ናታ ላዕሊ እዩ። ሰይድና መሓመድ ዓለይሂ ሰላቱ ሰላም ተሓቲቶም፣ መን እያ እታ ብሓቂ ዝግብኣ፣ ያዕኒ እቲ ኣገዳስነት ናተይ፣ እቲ ያዕኒ ኩሉ እህትማማት ናተይሲ ክህብሲ ንጓል ኣንስተይቲ መን እያ? ፈሰይድና መሓመድ ኢሎም ኣዴኻ ቀዳመይቲ። ካልኣይ ከ ኢሉ ሰብኣይ እንደገና ኢሎም ኣዴኻ። ሳልሳይ ኸ እንደገና ኢሎም ኣዴኻ። ራብዓይ ኸ ኣቦኻ ኢሎም። እምበኣርከስ ሰለስተ ነገራት ተዋሂባ ኣደ ወሓደ ኣቦ ተረኺቡ ተዋሂቡ። እዚ እቲ ደረጃ ናይ ጓል ኣንስተይቲ ኣብ እስልምና። ኣደ ክትከውን ከላ እሞ ግደፍዎ፣ ካልእ ዓይነት እዩ። ናይ ኣደ ዝተዋህበ ዕድል፣ ናይ ኣደ ዝተዋህበ ምኽሪ፣ ናይ ኣደ ዝተዋህበ ለበዋ ካልእ ዓይነት እዩ፣ ካልእ ዓይነት እዩ። ስለዚ ኢዘን ክብረት ናይ ጓል ኣንስተይቲ ካልእ ዓይነት እዩ። ኣሽንኳይ ዶ ደቃ ከኽብርዋ፣ ረቢ ስብሓነ ወተዓላ ከልኪልዎም ኦህ ክብሉ፣ ኮሪ ወይ ኣብ ኣንጸርጺርካ ሆ ክትብል ነዴኻ፣ ኦፍ ክትብል ነቦኻ፣ እዚ ረቢ ስብሓነ ወተዓላ ከልኪልና እዩ። ولا تقل لهما أف ولا تنهرهما። ኣበይ ይርከብ እዚ? ኣበይና ሃይማኖት ከምዚ ጌርካ ዝርከብ? ኣብ ካልእ ሃይማኖታት ኣብ ሓደ ዓመት ዒድ ይገብሩ ንጓል ኣንስተይቲ ኣደ ኢልካ፣ ነደ ዒድ ይገብሩላ። ኣብ እስልምና ከምዚ የለን። ኩሉ መዓልቲ ዒድ እዩ። ኩሉ መዓልቲ ክትከብር ኣለዋ ኣደ። ኩሉ መዓልቲ፣ ኩሉ ደቂቕ ክትከብር ኣለዋ ኣደ። ይወጅቦ እዩ፣ ውላዳ ከብልዓ፣ ከስትያ፣ ክኸድና፣ ከኽብራ ይወጅቦ እዩ፣ ከፈውሳ ይወጅቦ እዩ፣ ክናብያ ይወጅቦ እዩ፣ ክከናኸና ይወጅቦ፣ ግዴታ ኮኖ። ወኢላ ኣብ ዓብዪ ገበን ኣትዩ። ከምኡ እውን ክቡር እስልምና ዓብዪ ኣጅር ገይሩ ንወለዱ ዘኽበረ፣ ኣብ ኣዱንያ ቅድሚ ኣኺራ ሽሻይ ርዝቂ ረክብ፣ በረካ ረክብ፣ ረቢ ፈትወሉ፣ ዱዓኡ ሙስተጃብ ኸውን፣ ንወለዱ ዘኽበረ ደረጅኡ ላዕሊ እዩ عند الله سبحانه وتعالى። ረይ፣ ስለዚ ብሕልፊ ጓል ኣንስተይቲ ኣደ ኮይና ክትመፅእ እንከላ ደረጃኣ ላዕሊ እዩ ንብለኩም። ታሪኻ እውን ኣብ እስልምና ከቢራ እያ ጓል ኣንስተይቲ። ኣብ የሁድ ኣደ ሙሳ ዓለይሂ ሰላም ረቢ ስብሓን ወተዓላ ሓሪዋ፣ ኣደ ንሙሳ ዓለይሂ ሰላም ክትከውን ሓሪዋ ክቡር ጎይታ። ወድማኒ ረቢ ስብሓን ወተዓላ ኣብ ልባ ኣሕዲርላ ነቲ ቆልዓ ምእንትን ፍርዖን ከይቀህሎ ኣብ ማይ ነክተብሎ። እዚ ዘኪርዎ ረቢ ስብሓን ወተዓላ፣ ወኣውሓይና ኢላ ኡሚ ሙሳ ኢልካ ዛንታ ናታ ዘኪሩ ኣብ ቁርኣን ከሪም። እዚ ከዓ ክብረት ናይ ኡሚ ሙሳ ኣሚና ስለ ዝኾነት ክብረታ ረቢ ስብሓን ወተዓላ ላዕሊ ገይርዎ። ከምኡ እውን ኣዲኣ ንመርየም ዓለይሂ ሰላም እምረኣት ዕምራን፣ ሰይቲ ዕምራን፣ ዱዓ ገይራ፣ ረቢ እኒ ነዘርቱ ለከ ማ ፊ በጥኒ፣ ጥንስቲ ነይራ፣ እዚ ኣብ ከብደይ ዘሎ ንዓኻ ይኹን ኢለ መፅበዓ ገይረ ኣለኹ ኢላ። እኒ ነዘርቱ ለከ ማ ፊ በጥኒ ሙሓረራን ፈተቀበል ምኒ። ኣብ ልበይ ዘሎ፣ ኣብ ከብደይ ዘሎ ኻድም ንክኸውን፣ ነቲ ኩሉ ርእስኻ ትፈትዎ ንክሰርሕ መፅበዓ ገይረ ኣለኹ ኢላ። ረቢ ስብሓን ወተዓላ ዘኪርዋ ብቁርኣን፣ ዘኪርዋ ብፅቡቕ ክቡር ጎይታ። ከምኡ እውን ንመርየም ዓለይሂ ሰላም ከዓ ረቢ ስብሓን ወተዓላ ሓሪዋ ክቡር ጎይታ ኣደ ሰይድና ዒሳ ዓለይሂ ሰላም ክትከውን። ንስኹም ማርያም ትብሉ፣ ወንሕና ከዓ መርየም ንብል። መርየም ረቢ ስብሓን ወተዓላ ኣኽቢርዋ ኣብ ቁርኣን ከሪም፣ ብሽማ ቁርኣን ከሪም ዘኪሩ ሱረት መርየም ትብል። ወንዘልኣለም ከም ትዝከር ኣብ ቁርኣን ከሪም ገይርዋ። እዚኣ ጓል ኣንስተይቲ እያ። ረእዩ፣ ኣደ ንዒሳ ዓለይሂ ሰላም ብደይ ሰብኣይ ወሊዳቶ ብትእዛዝ ናይ ረቢ ስብሓን ወተዓላ ኩን ፈየኩን። ረእዩ፣ እዚ ኩሉ ክብረት ኣሎ ንጓል ኣንስተይቲ ኣብ ኪታብ ኣላህ ስብሓንሁ ወተዓላ። ከምኡ እውን ሰይቲ ፍርዖን ኣሚና ስለ ዝነበረት ዝኣመነት ሰበይቲ ድማ ረእየቲ ደረጃ ናታ። ወምርኣቱ ፍርዖን ኢዝ ቃለት ረቢ ብኒ ሊ ዕንደከ በይተን ፊል ጀና። ዘኪርዋ ክቡር ጎይታ። ሰይቲ ፍርዖን ነቢይ ኣይኮነትን፣ ወላ ኣደ ነቢይ ኣይኮነትን፣ ወላ ሰይቲ ነቢይ ኣይኮነትን። ሰይቲ ዋሕድ ሙጅሪም ፍርዖን። ላኪን ሙእሚና ስለ ዝነበረት ረቢ ስብሓንሁ ወተዓላ ዘኪርዋ ንብለኩም። ክቡራት ሰማዕትና፣ ክቡራት ኣሕዋትና፣ ከምኡ እውን ጓል ኣንስተይቲ ውላድ ክትከውን ከላ፣ ቀደም ውላድ ድሕሪ መፂዎም ጓል ኣንስተይቲ ኢና ሊላሂ ወኢና ኢለይሂ ራጅዑን ብህይወታ እንከላ ይቐብርዋ ነይሮም። እስልምና መፂኡ ነዚ ነገር እዚ ከልኪልዎ። እስልምና መፂኡ ነዚ ነገር እዚ ከልኪልዎ። ንምንታይ እዛ ሩሕ እዚኣ ትመውት? ለኣኑ ቀደም ይርእይዋ ነይሮም፣ ኣብ ምንዝርና ተእትዎም፣ ክንደይ ጌጋ ትጋገ፣ ስለዚ እዚኣ በረካ የብላን ኢሎም ይቐብርዋ ነይሮም። ላ፣ እስልምና መፂኡ እዚኣ ክትቅበር የብላን፣ እዚኣ ክትከብር ኣለዋ ኢሉ ኣኽቢሮማ ሰይድና ሙሓመድ ሰለላሁ ዓለይሂ ወሰለም። ኢልካ፣ ወኢዘ ልመውኡደቱ ሱኢለት ብኣይ ዘንብን ቁቲለት። ከምኡ እውን ክቡራት ሰማዕትና፣ ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ من ابتلي بهؤلاء البنات فصبر على تربيتهن وأحسن إليهن كن له حجابا من النار. ابتلي ማለት በዚአን ረቢ ስብሓነ ወተዓላ ዝሃቦ ብውላድ ደቂ ኣንስትዮ ረቢ ስብሓነ ወተዓላ ዝሃቦ እሞ ሰለስተ ተኾይነን ፅቡቅ ገይሩ እንተ ደኣ ኣዕብይወን የውም ኣልቅያማ ሒጃብ ምን ናር ኾንኦ፣ ያዕኒ ይከላኸላሉ ካብ ሓዊ ጀሃነም ኣይከዳን። ፅቡቅ ገይሩ እንድሕር ኣዕብይወን ፅቡቅ ገይሩ። ሓደ ሰብኣይ ኢሉ፣ ጠይብ ክልተ ተኾይነካ ያ ረሱላላህ፣ ክልተ ይኹና ኢሎም ሰይድና መሓመድ ዓለይሂ ሰላቱ ወሰላም። ከምዚ ገይሮም ሰይድና መሓመድ ወእስልምና ንጓል ኣንስተይቲ ብጣዕሚ የኽብርዋ ነይሮም። ኣብዚኣ ደው ክብል እየ፣ ካልኣይቲ ተዚ ተድልየና ኣላ፣ ኣጸቢቕና እቲ ሕቁቕ ናታ ከዓ ክንዝክር ኢና እንሻኣላ። ክቡራት ሰማዕትና፣ ኣሳምሓኒ ኣንዊሐልክን፣ እቲ ትሕዝቶ ብጣዕሚ ኣገዳሲ ስለ ዝኾነ ኣብዚ ጥራይ ኣይኮነን፣ ካልእ እውን ኣሎ። ኣብዚ ዝብለክን፣ ወሰላሙ ዓለይኩም ወረሕመቱላህ ወበረካቱ።